ውሕስነት ምግቢ ንምርግጋጽ ኣብ ዝካየድ ዘሎ ገዚፍ ሃገራዊ ዕማም ልምዓት መስኖ ብምስፋሕ እታውነት ምኽዕባት ኣብቲ ብቐዳምነት ዝስራዕ እዩ። ጨንፈር ሕርሻዊ ትሕተ ቅርጺ ዞባ ማእከል ኣብዚ መዳይ እዚ ዘካይዶ ዘሎ ጻዕሪ ድማ ኣብነት ናይዚ እዩ። ወኪል ኤሪና ዮናታን ዕብዮን ዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ጨንፈር ሕርሻዊ ትሕተ ቅርጺ ዞባ ማእከል ልምዓት መስኖ ብምስፋሕ ቀረብ ኣሕምልትን ፍረታትን ንምውሓስን ዋጋታት ንምርግጋእን ኣበርቲዑ ይሰርሕ ከም ዘሎ ሓቢሩ። ሓላፊ እቲ ጨንፈር ኢንጂነር ኣብርሃም ዳንኤል ንኤሪና ኣብ ዝሃቦ ሓበሬታ፣ እቲ ጨንፈር ካብ ጽባሕ ናጽነት ከካይዶ ብዝጸንሐ ጻዕሪ ንልምዓት ዝውዕል ቀረብ ማይ ንምውሓስ 105 ዲጋታትን ራህያታትን ከም ዝሃነጸ፣ ኣብ ልምዓት ኣሕምልትን ፍረታትን ድማ ዓብዪ ኣስተዋጽኦ ይገብራ ከም ዘለዋ ኣብሪሁ። እቲ ጨንፈር ኣብ 2016 2017 ኣብ ምስራሕን ምጽጋንን ከትርታት፣ ጋብዮናት፣ ዲጋታትን ራህያታትን ኣተኲሩ ከም ዝነጠፈ ዝጠቐሰ ኢንጂነር ኣብርሃም፣ ልምዓት መስኖ ንምስፋሕ ብዝተኻየደ ጻዕሪ ኣብ ልዕሊ 1200 ሄክታር ኣሕምልትን ፍረታትን ይለምዕ ከም ዘሎ ገሊጹ። ብሓፈሻ ክንሪኦ ከለና ኣብ ዞባና ካብ ነዊሕ ግዜ ጀሚሩ ስጋዕ ሕጂ ክንሰርሓሉ ዝጸናሕና ማለት እዩ። ከባቢ 105 ዝኾና ዲጋታትን ራህያታትን ኣለዋና ማለት እዩ። ስለዚ እቲ ዕላማ ናይዚአን እንድሕር ኮይኑ እንታይ እዩ? ቀረብ ማይ ምርግጋጽ፣ ንዘቤታዊ ኣገልግሎት ኣብ ገጠራት ማለት እየ፣ ንእንስሳ፣ ከምኡ ድማ ንልምዓት ጀራዲን ወይ ልምዓት ኣሕምልትን ፍረታትን ማለት እዩ። እኹል ማይ ክሕዛ ከለዋ ከባቢ 5000 ሄክታር ከልምዓ ዝብል ስታይ ዘለና። እዚ ግን እንታይ እዩ? ኩሉ ግዜ ምስቲ ናይቲ ዓቕሚ ማይ ይፈላለ ማለት እዩ። ልክዕ ተልምዖ ምስቲ ረኺብካ ዘለና ዓቕሚ ማይ ይፈላለ ማለት እዩ። ስለዚ ዳርጋ ብዙሕ ግዜ ክንሪኦ ከለና ሕጂ ከባቢ 1200 ሄክታር ዝኸውን ቀጻሊ ዝለምዕ ኣሎ ማለት እዩ። ኣብ ዞባ ማእከል ዝርከባ ዲጋታትን ራህያታትን ኣብ ምህብታም ትሕተ ባይታዊ ትሕዝቶ ማይ ልዑል ተራ ይጻወታ ከም ዘለዋ ብምሕባር ድማ፣ ጻዕሪ ሓረስቶት ተደሚርዎ ዘተባብዕ ምህርቲ ይርከቦ ከም ዘሎ ኣፍሊጡ። እቲ ጨንፈር ኣብ ምብራቓዊ ኣጻድፍ ዓርበ ረቡዕን ጉልዕን ፍሉይ ጠመተ ሂቡ ይዓዪ ከም ዘሎ፣ ዝበዝሐ ክፋል ናይቲ መደብ ድማ ከም እተዛዘመ ኢንጂነር ኣብርሃም ብተወሳኺ ኣረዲኡ። እቲ ዝበዝሕ እተን ዲጋታትና ኣብዚ ላዕለዋይ ከበሳ ክፋል ናይ ዞባና እየን ዘለዋ ማለት እዩ፣ ናይ ዞባና እየን። ካብኡ ቀጺሉ እቲ ትኹረት ንህቦ ዘለና ድማ እዚ ምብራቓዊ ኣጻድፍ ማለት እዩ። ስለዚ እቲ ዝበዝሕ ኣብዚ ላዕለዋይ ክፋል ዘሎ የሕምልትን ፍረታትን እዩ ዝለምዕ። ዝያዳ ኣብ ኣሕምልቲ ዘተኮረ እዩ። እዚ ናይ ምብራቓዊ ኣጻድፍ ከም በዓል ድርፎ ድማ ኣቐዲሙ ዝነበረ ናይ ዝበዝሕ ናይ ፍረታት እዩ፣ ኣሕምልቲ እውን ኣለዎ። ስለዚ እቲ ንገብሮ ናይ ማያዊ ስራሕት ኣብዚ ከባቢ እዚ ድማ ከትርታትን፣ ዝተፈላለዩ ዓይነት ከትርታት ብመንደቕ ድዮም ብጋብዮን ድዮም፣ ከምኡ ድማ ትሕተ ባይታዊ ማይ ብምስራሕ እቲ ዘሎ ጀራዲን ንሱ ከም ዝቕጽልን ዝያዳ ድማ ከም ዝሰፍሕን ይስርሓሉ ኣሎ ማለት እዩ። ኣብ መስኖኣዊ ሕርሻ ዝተዋፈሩ ሓረስቶት ኣብ ዝሃብዎ ሓበሬታ፣ ምምሕዳር ዞባ ማእከል ብዝፈጠረሎም ጥጡሕ ባይታ ተሓጊዞም እቶታውነቶም ኣብ ምዕባይ ብዝለዓለ ከም ዝሰርሑ ገሊጾም። ኣብ ንኡስ ዞባ ኣስማጥ ኣብ ልምዓት ጀራዲን ዝነጥፉ ሓረስቶት ጠለብ ከባቢኦም ኣማሊኦም ንዕዳጋታት ካልእ ከባቢታት ዝኸውን ምህርቲ ንምፍራይ ኣበርቲዖም ይሰርሑ ከም ዘለዉ ገሊጾም። እቶም ኣልማዕቲ ንኤሪና ኣብ ዝሃብዎ ሓበሬታ፣ ዘካይድዎ ንጥፈታት ዓመት መጸ ብውሕጅ ሩባ ዛራ ጉድኣት ይወርዶ ስለ ዘሎ፣ ብማሽነሪ ዝተደገፈ መከላኸሊ ውሕጅ ንምህናጽ ሓገዝ ክግበረሎም ሓቲቶም። ካብ ከባቢ ሃውሽ ክሳብ እምባልዳይ ዝርከብ ጀራዲን ኣብ ክራማት 2015 2016 ብውሕጅ ከቢድ ክሳራታት ከም ዝወረዶ ዝጠቐሱ እቶም ሓረስቶት፣ እቲ ሓደጋ ሎሚ ዓመት እውን ከይድገም ኣብ ዘሰላሰልዎ ዕማም፣ ምምሕዳር ዞባ ዓንሰባን ጨንፈር ሚኒስትሪ ሕርሻን ኣቓልቦ ክገብረሉ ጸዊዖም። ኣብ ምምሕዳራት ከባቢ ኣስነዳ፣ ሃውሽን እምባልዳይ 13 ሄክታር ኣሕምልትን ቀለብ ጥሪትን ዘልምዑ ብመልክዕ ማሕበር ዝተጠርነፉ 50 ሓረስቶት፣ ከምኡውን ኣብ ማሕበር ዘይተጠርነፉ 27 ሄክታር ዘልምዑ ካልኦት 20 ሓረስቶት ከም ዘለዉ ሰነዳት ቤት ጽሕፈት ሕርሻ ንኡስ ዞባ ኣስማጥ የመልክት። ዳይሬክተር ቤት ትምህርቲ ዋርሳይ ይከኣሎ ምስ ተምሃሮን ወለድን 11 ክፍሊ ዓሰብን ጢዖን ብምርኻብ፣ ተምሃሮ ንናይ 12 ክፍሊ ትምህርቶም ክገብርዎ ብዛዕባ ዘለዎም ምድላዋት ዘትዩ። መምህር ቀላቲ ግርማይ፣ ቤት ትምህርቲ ዋርሳይ ይከኣሎ ኣብ ዝሓለፉ 15 ዓመታት ንልዕሊ 190,000 ተምሃሮ ግቡእ ኣካዳሚያዊ ትምህርቲ ብምስናቕ ናብ ኮሌጃትን ትካላት ሞያዊ ስልጠናታትን ከም ዝለኣኸት ብምሕባር፣ ኣብ መደባት ልምዓት ሃገር ዓብዪ ኣስተዋጽኦ ትገብር ከም ዘላ ገሊጹ። ኣብታ ቤት ትምህርቲ ንዝካየድ ኣካዳሚያዊ ብቕዓት ተምሃሮ ዘጎልብት ኣካል ካልእ ንጥፈታት ዝምልከት መብርሒ ድሕሪ ምሃብ ድማ፣ ተምሃሮ ቅድሚ ምብጋሶም ስነ ኣእምራዊ ድልውነትን ግቡእ ኣፍልጦን ክህልዎም ከም ዝግባእ ኣስሚሩሉ። ሓላፊ ጨንፈር ትምህርቲ ኣብቲ ዞባ መምህር እድሪስ ዓሊ ብወገኑ፣ ዓቕሚ ተምሃሮ ንምፍታሽን ምስ ሃገራዊ መልቀቕ ፈተና ብኣግኡ ንምልላይን ንተምሃሮ 11 ክፍሊ ቅድመ ምርመራ ክወሃብ መደብ ከም ዘሎ ገሊጹ። ነበርቲ ጋሕረ ንኡስ ዞባ ደቡብ ደንካልያ ኣብ ማእከል ዓዶም ዝተዋደደ ፕሮጀክት ጽሩይ ዝስተ ማይ ኣድላይ ክንክን እናገበሩ ብውሕሉል ኣገባብ ሳላ ዝተጠቐምሉ ኣብ መነባብሮኦም ርግኣት ከም ዝፈጠረሎም ገሊጾም። ካብ ኮሚተ ማይ ዓዲ ኣቶ ዓሊ ፋዲል መሓመድን ኤሪና ኣብ ዝሃቦ ሓበሬታ፣ ቅድሚ ውህደት እቲ ፕሮጀክት ኣብቲ ከባቢ ርኡይ ናይ ማይ ጸገም ከም ዝነበረ ብምዝካር፣ ኣብዚ እዋን እዚ ግን ሳላ እቲ ዝተሰርሐ ፕሮጀክት ንሰብን ጥሪትን ዝኸውን እኹል ማይ ይረኽቡ ከም ዘለዉ ኣረዲኡ። ነቲ ፕሮጀክት ብዘውጽኦ መምርሒታት ብኣገባብ ከም ዝጥቀምሉ ብምሕባር ድማ፣ ቀጻልነቱ ንምውሓስ ከም ዝጽዕሩ ኣረጋጊጾም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ደቡብ ቁጠባዊ ምንጪ ኣባላቱ ንምምሕያሽ ባይታ ዝፈጥር ንጥፈታት የካይድ ከም ዘሎ ሓላፊ እቲ ማሕበር ኣቶ ተስፋልደት መንግስቱ ሓቢሩ። ምስ ኣባላት ማሕበርን ኣመሓደርቲ ምምሕዳራት ከባብን ኣብ ከተማ መንደፈራ ኣብ ዝተገበረ ርክብ፣ ኣቶ ተስፋልደት ንስንኩላን ናይ ልቓሕ ዕድላትን ስልጠናታትን ብምውዳብ ተረባሕቲ ንክኾኑ ጻዕርታት ክካየድ ምጽንሑ ጠቒሱ፣ ዛጊት ኣብ ንግዳዊ፣ ሕርሻውን ንኣሽቱ ናይ ዕዮ ንጥፈታት ንዝተዋፈሩ ናይ ኣስታት 56 ሚልዮን ናቕፋ ልቃሕ ከም ዝሃበ ኣረዲኡ። ሓላፊ ማሕበራዊ ኣገልግሎት ንኡስ ዞባ መንደፈራ ኣቶ ማእከል ተስፋሚካኤል ብወገኑ፣ ንስንኩላን ዝግበር ማሕበራውን ቁጠባውን ምትሕግጋዝ ካብ ቀዳምነታት መደባቶም ከም ዝኾነ ኣረጋጊጹ።